ዋናው ዜና ቀዳማ ሚኒስተር ሱዳን ዓብደላ ሓምዶክ ዲሞክራሲያው ምስግጋር ብምድጋፍ ሰላማው ሰልፊ ኣብልዕሊ ዘካይዱ ዘለው ዜጋታት ተሃገርን ዝወርድ ዘሎ ዓመፅን ጨፍጫፍን ብምቅዋም ሎም ሰንበት ክልተ ጥሪ ስልጣኑ ኸም ዝለቐቐ ኣሶሽየትድ ፕረስ ሓቢሩ እቲ ኸምሕላገት ናይቲ ስቢላዊ መስተጋገር መንግስቲ ሱዳን ዝረአ ዓብደላ ሓምዶክ ድሕርቲ ኣብ ወርሒ ጥቅምቲ ዝተኻየደ ነቲ ኣብ ሱዳን ዝካየድ ዘሎ ሰንኮፍ ፖለቲካዊ ምስግጋር ዝዕንቀፀ ወታሃደራዊ ዕልዋ ብዝተገብረ ስምምዕ እዩ ናብ መዝነቱ ተመሊሱ ጸኒሑ ንሱ ኣብዚ ናብ ስልጣኑ ተመሊሱሉ ዝጸንሐ እዋን ካቢነ ሚኒስትራት ከይረቑሐ ብምእላይ እውን ፖለቲካ ሱዳን ናብ ዘየተኣማምን ኩነታት ኣውዲቕዎ ከም ዘሎ እቲ ዜና ብተወሳኺ የመልክት ቀዳማ ሚኒስተር ሱዳን ዓብደላ ሓምዶክ ኣብ ቴለቭዥን ሱዳን ንስንብትኡ ብዝምልከት ኣብ ዝሃቦ መግለጺ ኣብ ሃገራዊ ቻርተር ኣብ ስምምዕ ንምብጻሕ ዘተ ክግበር ንመስርሕ ምስግጋር ናብ ዲሞክራሲ ኣብ መወዳእትኡ ንምብጻሕ ድማ መርሓ ጐደና ክስኣላ ተሓሳሲቡ መዝነተይ ከም ቀዳማይ ሚኒስተር ዝለቀሉ ዘለኹ ምኽንያት ነቲ ሱዳን ጀሚራቶ ዘላ መስርሕ ሲቪላዊ ምስግጋር ናብ ዲሞክራሲ ኣብ መፈጸምትኡ ከብጽሖ ንኻልእ ሰብ ዕድል ንምሃብ እዩ ድማ ኢሉ ነቲ ዲሞክራሲያዊ ምንቅስቓስ ዘዋሰነ ወተሃደራዊ ዕልዋን ሳዕቤናቱን ብምቅዋም ቀጻሊ ሰላማዊ ሰልፍታት ኣብ ልዕሊ ዘካይዱ ዘለዉ ሱዳናውያን ከቢድ ጸጥታዊ ዓመፅ ኣብ ዝረኣየሉ ዘሎ እዋን እዩ ዓብደላ ሓምዶክ ካብ ስልጣኑ ተሰናቢቱ